እና ከም ዘይተጸበኹ እዩ ማለት ከምዚ ዓይነት በርዝደይ ልሕሊፈ ይፈልጢ። ቅድሚ ሕዚ ሩት ኣብ ስራሕ ቦታ ተተኾና ሓሰብ ይኾና ከት ከት ጽንሑ እንደገና ሞራል ኣብ ባሕሪ። ብዙሕ ገሊኡ ሰብ ብገጹ ይናገረኒ ኣሎ፣ እንድምታይ ሃምለዎ። ሽመይ ቀይረ እኒኦ፣ እዚ እናሃለኹ ካብ ዝወጋሕታ ኢልኩም ጸውዕኒ። ብጣዕሚ ኣነ በቃ ህይወተይ ብጣዕሚ ካብዞም ክበላሸዩ ዝገብሩ ኣሎ ናይ የለና እዚኦም ኩነታት ትግራይ ኢና። ንኣጋጣሚ ጉዳይ ብሓቂ ከምዚ ኢልና ምውፃእና ሰብ ፅቡቓት ለለና ይመስሎ ኩልኹም ኣብዚ ዘለኹም እምበይ ኮና ውሽጥና እንታይ ዓይነት ስቓይ ነሕልፍ ከም ዘለና ንፈልጦ ኢና። ካብ ተኸታተሊ ዓለም ዓመታት ኣብ በረኻ ኣሕሊፍና ህይወትና ኣብዚ ሕዚ መፂና ከምዚ ኢሎም ምሳኹም ስለ ንሕለፉ ከም ሰብ ከምዚ ካሊእ ሰብ እንታይ ኢሎም ባይ ጥዒሙሎም ድዩ ገለስ ንብል ነርና ኢና ናብ ማኒና። ለካ ከምዚ ዓይነት ቤተሰብ ስለ ዘለዎም፣ ከምዚ ዓይነት ኣሕዋት ፈታዊ ስለ ዘለዎም እዮም ከምዚ ገይሮም ዘኽብሩና። ንስኹም ትመስሉ ሰባት፣ ኣሕዋት፣ ቤተሰብ፣ ብጾት ስለ ዝሃበኒ ፈጣሪ ብጣዕሚ እየ ለመስግን። ብጣዕሚ እየ ዝፈትየኩም። ብልሐሸ ህይወት ኣብ ልሐሸ ትግራይ ብልሐሸ ናብ በዓል በርዘይ ባዕለይ ወፃኢ ሸፊነ ነኽብር ይገበረና። ብጣዕሚ እየ ዝፈትየኩም ማርያምን ካብ ልበይ። ናይና ህይወት ጥራሕ ካብ ዝጠፍእ ናይ እውን ብግዝዑ ብሽንቱ ብሽንቱ ስሒብና ንዕኡ ቀቲልና ንባዕልና ምማት ይሕሸና ካብ ንባዕልና ንወስድ ብቻ ኢለያ ማለት እዩ። መስቀል ተላኢኽኒ ሲ እስከ ከዚ ሃበትኒ ኣላ ወሲዳትለያ እኒኣ። ህዝብና ሒዝና ይኾነ ስምዕኒ። ኣነ ካብ ዝፈልጦም ሰባት ብጣዕሚ ነውሐ ሰብ እዩ። ናብ ማለት ነዊሕ ሰብ ይፈልጥ። ትምለስ እያ። ኣምሃርኛ ብዙሕ ግዜ ትጋገ እያ ኣብ ኢንተርቪው። ይትረኣየ ብርጉዳ ገለ ኣብ ኖርማል ቀረጻታት ገለ ይሓልፍ እዩ፣ ኣይቆረጽን። ሰላም ናይ ሮማ ዩቲዩብ ቻናል ተኸታተልቲ፣ ሎማዓንቲ ንኣቢ ጓል ዓምዲ በርዝደይ እዩ። ሰርፕራይዝ ንገብራ ሓሲብና እኒና። እሳ ኣይትፈልጥን እያ። ሎማዓንቲ ሰርፕራይዝ ከም ንገብራ ኣበባ ዓምዱ ኣቢ ጓል ዓምዱ። ትማሊ ያው ትማሊ ኢና ክንገብራ ሓሲብና ነርና። ትማሊ እዩ ነይሩ በርዝደይ እና ሰርፕራይዝ ክንገብራ ኢልናስ ኣብ ውሽጢ ኣሽሙ እየ ክሓድር ገለ ኢላትና። እዋ፣ ኣጋጣሚ ናይ ይኣክል ዝብል ሰላማዊ ሰልፊ እዩ ነይሩ ናይ ተመዛበልትና። ኣብኡ ኢና ነርና፣ ኣይሓሰብናዮን ኣይተዳለናሉን፣ ግን እዛ መዓልቲ ንምዝካር ኬክ በሊዕና ኢና፣ ቆሪስና ኣብዚ ክንገብረሎም ኢና ቪድዮ ንእሽተይ። ጥዑም ዶ? እዚ ግን ስፍሕ ዝበለ ፕሮግራም ኣዳሊና ኣላ። ኣዕረኽታ እኒአው፣ ና ቀደም መሳርሕታ ኣዕረኽታ ኣለኒ ኢና። እሳ ኣይትፈልጥን እያ፣ ሰርፕራይዝ ኢና ንገብራ። ሰርፕራይዝ ክንገብራ ኢና፣ ጽንሕ ንድውል ሰርፕራይዝ ትኾን ዶ ይመስለካ ግን? ተሌበኽያ ኣነ ክንመልሳ ኢና። ክንመልሳ፣ ተመለሲ። እስኪ ክድውለላ እሞ። ናይ ሎማዓንቲ ናይ ኣቤል ሙሉእ ስፖንሰር ሙሉእ ሽፋን ዝሃበ። ኤሎ፣ ኤሎ፣ ደውላ። ኤሎ፣ ኤሎ፣ ስምዋ። ኣመይ ኣለኺ? ኣመይ፣ 11 ኢልኽኒ ነይርኺ። ኣበይ ኣለኺ? ኣበይ እኒአኺ? ኣበይ እኒአኺማ? ኣበይ እኒአኹም? ባጃጅ ሕዚ ኣለኹም? ካበይ? ካብ ዳግማዊ ምሳል? እሳ ኸ እኒኣ ዶ? ካብኡ ኸ ኣናጊርኽያ ዶ ንዓኣ ኸ? ፕሮግራም ከም ዘለና፣ ክትክደን ከም ዘለዋ፣ ገለ መለ ናብ ዝኾነ ቦታ ኖርዘርን ጸዊዕና ገለ ኢለያ፣ እሺ ኢላትኒ። ኖርዘርን። ወዲኣ ሳለ ስፔን ላይ ወዳዲኣ። ኦኬ። ኢስት ኣፍሪቃ ይኸዶ? እወ። እወ፣ ኖርዘርን ኢልኽኒ ኢለ እኮ እየ። ኣይ፣ ንዓኣ እባ። ካብ በቃ ንዕናኡ ንኽድ ትብል እያ ማለት እዩ። እወ። በቃ ቶሎ በል፣ ሰሙዬ፣ ቶሎ በል ኢኹም። እሺ፣ ሕጂ በቃ ናዊና ናይ እሺ፣ እሺ፣ ማዕረ። እሺ፣ ሰሙዬ፣ ቻው። ንሰምሃር ንዓርካ ኢና ደዊልናላ። ኣቤ ኣይትፈልጥን እያ። ከምቲ ሰሙ ዝበለትና ኣብ ካሊእ ቦታ ፕሮግራም እኒኤዋ ኢላ እያ ሒዛታ ትመጽእ። ዓርካ እያ ተምጽእ፣ ኣይትፈልጥን ማለት እዩ። ብዚ ኣጋጣሚ እዚ ናይ ኣቤ ናይ ሎማዓንቲ ፕሮግራም ሙሉእ ስፖንሰር ዝገበረ ሮምሃ ስፖንሰር እዩ። ካብ ተለዓለማ ዲኮር፣ ሊና ዲኮር እዮም፣ ከምዚ ዝበለ ዲኮር ሰሪሖምልና እኒአው። ሊና ዲኮር ብጣዕሚ ኢና ነመስግነኩም። ንልደት፣ ፕሮፖዝ፣ መርዓ፣ ገለ ተሃሊኩም፣ በርስደይ፣ ምርቓት፣ ኩሉ ዓይነት ፕሮግራማት ተሃሊኩም ሊና ዲኮር። ስልኪ ንሓድገልኹም ኢና። ሊና ዲኮር ኢልኩም ተግንይዎም ትኽእሉ ኢኹም። ሊና ዲኮር ብጣዕሚ የቐንየልና። ሮም ሃይለ የቐንየልና። ከምቲ ትርእይዎ ሮም ሃይ ኮፍ ኢሉላ ቁመት ይበልፀኒ። ዙም ገሮ ብቻ ክረአ ኣሚሎም ንዋጋዕ ኣለኻ። ዙም ገረላ። እዋ። ከምዚ ተልካ ካሊእ ካሊእ ታሪክ። ኮፍ ኢሉለ እዩ ዝበልፀኒ። ዕረፍትና ለኒአው ካልኦት ናይ ሕዚ እንደገና ንኹሎም በብታራ ክነፋልጠኩም ኢና። ያው ንኽድ። Let's go. Let's go. እሺ፣ ኣብቲ ደርፊ ባታ ኢና ንገብር። ብልቲ ዘመያ። እንትን ማድረግ ትችላለህ። ደርፊ ከመይና ንገብር? ደርፊ ንገብር ነርና። ብልቲ ዝድያ? ብደንብ ሓዘኒ፣ እሺ? ብደንብ ሓዘኒ። እሞ ናብ በርዝደይ ክንነግሮም ደማ? እዋ። ናብ በርዝደይ ገብሪ። ደርፊ እዚ ካብ ምንታይ እዩ? ኦኬ፣ ኩለን መዓረ እየን። ኣቲ ሽምዓ ለይገበርና ኣላ፣ እንደ ዓመት ቁፅሪ ለይገበርና ኣላ። ቁፅሪ ናብ ናይ ጓል ኣይግበር እዩ። ጌጋ እዩ። ይግበር እዩ፣ ይግበር እዩ። ሓሪፍ ትባ ነይራ፣ ሕዚ እንደይ ምዃና ትፈልጣ። ዋይ፣ ፅናሕ፣ ሕዚ ኩሎም እንዳተዘዋወርኩ ከፋልጠኩም እየ። ካብ ኢሉ እየ ልጅምር። ኢሉ፣ መን ሽምኹ? ኢለኒ። ኢለኒ፣ ኢለኒ መን? ኢለኒ ኪሮስ ፍስሃ። ጸሓፊቲ፣ ደራሲቲ። ኣንባቢቲ ባ። ብኣንባቢቲ፣ ጸሓፊቲ፣ ደራሲቲ ዝኾነ። ዋ። ሞኬ፣ ሰሉካ ትመጽእ ኣላ እሞ እሳ እያ ተውፅኣ። ኣብዚኣ እኒኣ እኮ ቲቪ እስካ እኒኣ። ጓል ዓምኮ። ክትብል እዛ ጽሕፈት ከይንበ እኳ። ንዓስኪ ደቦ፣ ንዓ ኣቡባ። ሃምዳትላ። ኦኬ፣ ጸሊም ዳሕነ ነው። ትቐልጠልካ ድማ? ኣታ፣ ከምና ሆቴል ኣንሶላ ገይሮም ለይወፅእ። ካብ እንደገና ኣብዚ ለለ ኢለ ፈልጠክ ድያ? እስኪ እዚኣ ተፋለጥዋ። ኢለኒ መን? ኢለኒ ኪሮስ ፍስሃ። እንታይ ትሰርሐ? ተምሃሪት እያ። ኣንባቢት። ኣንባቢት እዋ። ናቐጻሊት ጸሓፊት። በዓል ከፋልጥና ኣለላ። ሰላም። ሰላም። ጽናሕ ማኾርየና ሓንሻ። እንታይ እሞ ናይ ሰፈር? ዓዲ ሓውሲ ነይረ ቀይረ። ምስ መን ማኸዲ ሓዚ? ሰምሃር ባዕላ እያ። ረእዩት የንጸርጽር ኣለዎ። ትረኸ ኢኺ። ኣነ ዝኹሎም ዝገይረ ዘጋጀልካ የንጸርጽሩ ከለዉ። እወ፣ ሓዚ ለለ ኣብዚ እንደገና ውሪቲ ጋዜጠኛ ነው። ውሪቲ ኣንጋፋ። በዓል ከፋልጥና። ባዕለ፣ ባይ ዘ ወይ ባዕለ እየ ፈሚሰ። ኣነ ናይል ወልደ ጊዮርጊስ ተክላይ ይበሃል። የስ። ከምዚ የሳይ። እሺ። ካብ ሮማ ኢንተርቪው ምስ ገርኺ እንታይ እንታይ ኣጋጢሙኪ? እንታይ ሰሚዐ መሲኪ? መንገዲ ምግቢ ተጠቒማ ኣይትኸፍሊ። ኣወ፣ ብዙሓት ትራንስፖርት ብነፃ እያ ትገብርላ። ከመይ ግን ይኸዮ? ኣወ፣ ግን ናይ ብሓቂ ግን ብዙሕ ሰብ ሓሪፍ እዩ ኢሉኒ። ጽቡቕ ነይሩ። ብጣዕሚ ሪኢኹም እንዳመፀኹም ኢንጆይ ጎርልና። ሕዚ ደሕና ኮይና ኣላ። እወ፣ ሕዚ ለለ እስኪ። ከመይ እዩ ሰፈርኪ? ትራንስፖርት ከመይ እዩ? ክንደይ ኪሎ ሜትር እዩ ካብዚ? ፕሮሞሽን ለለ ክኾና። እሺ፣ ሽምኸ? ሰላም። ሰላም፣ ሰላም። የኾነ እዩ፣ ሰላም ለዩ ሽመይ። ሰላም። እንታይ ክትሰርሒ? ሓንቲ መግረኛ ዶ ሽፎን እያ? ናለይቲ ፕሮሞ ትገብር ኢለክ እየ። ናይ ሰሚዕኻ ኢኺ። መከፋፈልን መሸጥን እንዳ ሽፎን። ኣድራሻ ሓውዜን ኣደባባይ። ናይ ሓቂ ገይራ እታ እዛ ፕሮሞሽን። ዋ፣ ዋ። ከመይ፣ ከመይ? ነገር ኣለኹ ፈትሕዋ ይፈልጥኻ። ለዛ ኣብ እንታይ ዝበሃል ኣብዚ ዓብዪ ሚድያ ክናገር ይደሊ እያ። ካብዚ ዝዓቢ የለይ። ኣይ ስም ኣለካ እዩ። የቐንየለይ እምበይ። የቐንየለይ። ንስኻ የቐንየለይ በለኒ። ንደቂቃ 80 ዳኸፈልኩ ፕሮሞሽን ዝከት ክግበር እዩ። ፕሮሞሽን ጸውዕዋ። ኣረ ንዒ ኣቤ። ኣረ ንዒ። ኣብኡ ይኾኑ ባ። እዚኣ ኣታ እዚ ዝሓዝዎ ባ፣ እሪ ናዕናዓ ይመፅላ። ንዓካ ማይክ ለዓል ሓስ። ኖርማል ወሪድኒ እዩ ኣነ። ኣታ ደርፊ ግለ ይበሎ። Happy birthday to you. ለውዚ ይኹን ምልክት እኒኦ እኮ። ዋይ፣ ተመሊሳ። ፋክ። ሰጋይ። በቃ በእናትሽ በማርያም፣ በማርያም። ጓል ዓምዱ ቤቢ። ኢደ ስልክ ሃቢኒ እኮ። ሰርፕራይዝ ዝግበር ማለት። ኣታ ሪከርድ ትገብረና። ኣኔለ ሮሚ። ንዓ እዚኣ፣ ንዓ ሰላም ማልያ። ሪዝን ክተዋግዕ። እስካ ሕዚ ሎምሸ ናይ 10 ሰዓት ፕሮግራም፣ እስካ ሕዚ መሸይታ ከምቶ እንታይ ኣጋጢሙ? እተው ኢሎማ ስራሕ። ኣይ። ካብኡ ክሰርሕ ኣትያ። ሰባት ድያ ላይቭ እያ ነይራ። ላይቭ ድያ ነይርኪ? ትስራሕ እኒአትኒ፣ እንድሕር ፅባሕ ስራሕ ኣለትኒ፣ ትቐርብ ኣለትኒ፣ እሳ ወዲአ ክወፅእ ኢላትኒ፣ ብኣ ኣምሲላ። በቃ። እወ፣ ዓዲ ስራሕ እኒኦ፣ ከይደ ስራሕ እኮ ነይረ፣ ብኣ ወዲአ ስሻዕ። ላይቭ ኢኸ ነይረ፣ ከይትሓሺ። ሕሸ። ኣብዚኣ ኩሉ ዳንፀርፀረ ነይሩ። ኣብዚ ቆሪርና እዩ ዳለ ነይሩ። ካብ ሻዕ መፅስ ኢለ ላይቭ ላዋጋዕ ነይሩ፣ ምስ ንሆን ኣለ። ምስ መፀት ከሪቡ። ናና ኸሮ እምበር። ተፈና ኣለኹም። እዚኣ መስራሕኻ እንድያ? ዋ፣ ኣታ ስጦታ። ኣኔለይ። ድሓር ካሜራ ትምለስ እያ። ኣይ፣ ኣይትግበረይ። ዲኮር እያ። ካብዚኣ ትኾነ ኣለኻ። እሺ። እዚ እንታይ ይግበር እዩ? ከምዚ ኢልኩም መግለፂ ሃቡ ኢሉ እኒኮ። ክፉ ግልኸ። እዛ ማይ። እወ፣ ክትገብር እያ። ደስ ኢልኪ? ኣይ፣ ከም ንዓመይ ተሓጎስኺ ሓቂ ንምኒ። እዚ እኳ ነብሰይ ነጊሩኒ። ነጊሩኒ ነይሩ? መን? ኣይ፣ ከም ሰብ ዳሕና በቃ ምስታት ገለ ኣይ፣ ገይርኩሞ ይፀንሐና ኣለኹምስ። ኣታ ቁፅሪ ዘይገርና ኣላ። ወሊዳ። ዋይ፣ ደፋር። 24። ኣነ ዕድመ ሓቢ። ክንደይ ዓመት ኸ? ክንደይ ቁፅሪ ንገብር ኢና ነርና፣ ዕድመ ፈለጥና። ክንደይ ዓመት? ኣነ ማርያም ብትኽክል ማለት እዩ። ኣነ ህይወተይ ዘይፈትዮ ነገር ተልዩ፣ እዚ ዕድመ ምሽፋጥ ገለ ዝበሃል። ማለት ዕድመ ጸጋ እዩ። ክንደይ እሺ? ሕዚ 24 እየ ገይረ። 19፣ ብእውነት 1993 ተወሊደ። 1993 ተወሊደ። ፊልጥ ኢኻ። ጠይቆ። ፊላ። ተፈራርሓላ። ላውዝ ገጽ ክገሪ። እሺ። 24 ዓመት። 24። ቅድሚ ምጻባ ማለት። ዋነ። ማለት ካብ ሓደ ኢና እኮ ዓይና። ብሓደ ኢና ዓይና ምስ ፊሊ። ሓደ ሰፈርና ዓይና። 24 ዓመት። ፊሊ ተሰኪመካ እየ፣ ኣዛ ገረካ ነይረ በዓል። ካብ ለይፋለጥክዎም እዚኣ። ፊሊ ካብ ባዕላ ተፋሊጥና ከመይ በዓል ከፋልጥና። እዛ ፕሮግራም ክሳብ ትውዳእ። ኣይ። ኣይ። እሺ። ዳኒ፣ ቶሎ ታሊ። ኣቢ ሓፍተይ እንኳዕ ተወለድኺ። ሰበድ ኧረ ብሓዚ ዳ። ኧረ ብሓዚ ዳ ዳኒ። ኣቢ ሓፍተይ። ዶንጊ ክገለ ኢኻ ኢኻ። ኣቢ ሓፍተይ ኢለካ። ዓንቶስ ቆሪር እንዳበልካ ነይርካ። መፅያ ናባዕላ ኣላ። እወ፣ ብጣዕሚ ኣፀቢኽና ኢኺ እኮ ዓንቶ። ለለ ዝለቐነናሉ ነገር ርኢኺ ኢኺ። ሳምባና እናተቓፀለ። ክሳስ በኻሊ እያ ዝሮ ዝሮ። እና ኣፀቢኽና ቅርታ ትሓትና ይግባእ። በርዝደይ እንታይ እዩ? ጎና ጎኒ ምስጋና ይቅርታ እውን። ዋ፣ ኣሁን እንታይ እዚ መዓዝ፣ እዚ መዓዝ በሊዓ ነባ። 70 80 31። 70 80 31። ኣይ፣ ኣርሳይ። ራይት ኮንክ ዲኻ ኮንክ? ኣይ፣ ለሰይ ነጊርኒ። እውነት ኮይነ እየ ደስ ኢልኒ ብሓቂ። ኣይተጸበኽዮ? ገለስ ባርዮ ኣይተጸበኺ? ግን ወገ ወገ የበለኪ። ማለት ኣብዚስ ኩሉ ግዜ ስራሕና ካብ ስራሕ ወፂና ነዚ ሻይ ቡና ገለ ንብለሉ ቦታ ኢና ኢና። ካልእ ካልእ የውግዓትኒ ጋና ማለት ልመሰሱ ኢሉ ሰብ ከግንየኪ ኢልኒ ገለ ገለ ኢላ ሒዛትኒ መፅያ ባዕላ ሰብ ለግንያ። እና ከም ዘይተፀበኹ እዩ ማለት ከምዚ ዓይነት በርዘይ ልሕሊፈ ይፈልጢ። ቅድሚ ሕዚ ሩት ኣሕሊፈ ነይረ እየ ግን ኣነባ በዛና ትማሊ ባል ተፋታሕናኩም ወሲድክ ከይኾን ኢለ። እወ፣ ትማሊ ብዓብዪ ምሸት ትማሊ፣ ያው፣ እሶም ኣብ ለለዎ፣ ኣብ ፆተይ ለለዎ፣ ኣብዚ ናይ ሰልፊ ዝነበረ ደስ ዝብል ሕሊፎምሎ እዮም። እና ካብኡ ዝዓቢ ነገር የለ፣ ሓቂ ንምንጋር። እወ፣ እኒኦ። ከእትየልኩም እቲ የብል እየ። ከመይ ነይሩ ትማሊ? ንገርና። ከመይ ነይሩ ሓዳር ትማሊ? ትማሊ ሕድሮና ኣብ ሮማናት ነይሩ፣ ደስ በሃሊ ነይሩ። ኬክ ነይሩ ወዲ ግን ምስ ናይ ሮማናት? ናይ ሮማናት ዳቦ ነይሩ፣ ቆሎ ነይሩ። ዋ፣ ና ሰማልባ ነይሩ ትማልማ። ና ሰማል ነይሩ፣ በዝሐኪ። ኣይኮነይ። ምሳሕ ወፂና ዶ? ካብስ ዕረፍቲ ከፈል ተባሂሉ ሰብ ዜርዳኖስ ብሉ ንፅናሕ ተባሂልና ሻይ ክንሰቲ ኢልናስ ሰምሃል ባንኪ በፂሐ ክመፅእ ኢላትና እኮ ኬክ ሒዛ መፅያ። ኣይክህድን ኢላ፣ ገዛ ኣይክህድን። ኢዲቴት ወይ ብጣዕሚ ትሕዝዋ። ናከንፈር ይገትየላ፣ ናከንፈር ይገትየላ። ትግርኛ፣ ትግርኛ። ሃሙ ድዩ? ሰምሃላ ኸይዳ። የቐንየለይ ድየ ግን ውሽጠይ። ብመግደፍ ኢሉ ሰምዖ። ያው ፈጣሪ ሓሳብ ልበይ ክሰምረለይ። ብዓብዩ ኢለ ጉዳይ ትግራይ፣ ኩልና ለተሓሳሰናና። ከምዚ ኢሉ ለይኮነ ዓመተይስ፣ ያው ከም ዝፍለጥ ትማሊ ኣብዚ ኢና ማእኸል ተፈናቐልቲ ኮይና ኢና ኣሕሊፍናዮ ኢና፣ ሰልፊ ነይሩ። ብኡ ልክዕ ትሓስቦ ተለኻስ፣ ናይ ንዕድመና ላወሰኽና ብዝኸድና ቁፅሪ፣ ልክዕ ከምዚ ሕና ከምዚኣ ኢና ክንሕጎስ ተለና፣ እዚኣ ለይግነይዋ ሰባት ለኒው፣ ሻዕ ሕዚ ኣብ ፀገም እና፣ ያው፣ ንዓመታ፣ ኣነ ትምኒተይስ ካብ ንዓመታ ዓመት ዓቑርኒ ዕድመይ ወሲኸ ምንባር ለይኮነስ፣ ዝነሓስቦ ጉዳይ ኩነታት ትግራይ፣ ብዙሕ መስዋእቲ ዝኸፈልናሉ ኩነታት ትግራይ ኣብ ዝሐሸ ቦታ በፂሑ፣ ትግራይ እዛ ንምናያ ትግራይ እናተፈናቐልትና ናብ ቦታኦም ተመሊሶም፣ ተጋደልቲ ተሓኪሞም፣ ፅቡቕ ፍትሒ ዘለዋ ትግራይ እየ፣ ትምኒተይ ክገልፅ ዝደሊ። ከምዚ ጌርኩም ስለለኸርኩምለይ ብጣዕሚ እየ ለመስግን። ያው ዓንተ ዕድመይ ነጊረኩም እየ። ዕድመይ ክደግም ኣይደሊ። ግን ስቕ ኢለ ትሓስብ ተለኹ ብሓቂ ዝኾነ ነገር ክናገር ይደሊ እየ፣ ምስ ዕድመይ ተታሒዘና። ኣነ ትውለድ ተለኹ ኣብዚ ናይ 17፣ ኣቦይ 17 ዓመት ተጋዳላይ እዩ። ካብኡ ቃልሲ ኣብዚ ዝሓለፈ ብረታዊ ቃልሲ ኣብ ናይ ደርግና ናይ ሻዕብያ ማለት እዩና። ካብኡ ክመፅእ ተሎ እየ ኣነ ተወሊደ። ካብኡ በዚ ኣጋጣሚ ኣነ ስመይ ኣበባ እዩ፣ ግን ኣይፈትይ ኣበባ ዝብል ሽም ኣይፈትይ። ንኣየቱ ይበኒ ብሓቀይ። ማለት ኣብ ቤተሰበይ ዓብዪ ትርጉም ዘለዎ ሽም ወጋሕታ ዝብል ሽም እኒአኒ ኣብ ገዛይ። ኣቦይ ካብ ቃልሲ መፂኡ ተወጊኡ እዩ ነይሩ። ኣብ ምስ ተወለድኩ ኣነ ወጊሕና ኢሉ ድሕሪ ናይ ሻዕብያ ወራር ዝነበረ ውግእ ኢትዮጵያ ትበሃል ዓዲ ተመስሪታ። 93 ወጋሕታ ኢሉ ሽም ኣውፂለይና። ካብኡ ድሕሪኡ ተወሊደ፣ ያው ሰላም ኮይኑ ሽመይ ቀይረ እኒኦ ከዚ እናሃለኹ ካብዚ ወጋሕታ ኢልኩም ፀውዕኒ። እሳ ሎጎ እያ፣ ናይ ኣቦይ ምልክት እያ። ካብኡ ከዚ ኮይነ ትሓስብ ተለኹ ግን በቃ ይሓዝን እየ ማለት ላብዚ ህይወት እሱ ተመሊስና ሕናስ እንደገና ኣነ ኣቦይ ተጋዲሉ ሓሊፉስ ኣነ እንደገና ተጋዲለ ዋላ ይንውለድ ካልኦት ዝወለዱ ኣሕዋተይ መሓዙተይ እኒአው እሞ ከዚ ወሊዶምስ ሰላም ብርሃን ከምኡ ዓይነት ሽም ላውፅኡ ርእየ እዚ ህይወት እሱ ምድጋሙ ብጣዕሚ እየ ዝሕዝነኒና። ብዚ ኣጋጣሚ ምስ ምውላደይ ተታሒዙ ታሪክ ስለለዎ ኮይኑ ስለተሰመዐኒ ምስ ሕዚ ዘለናዮ ኩነታት ናይ ትግራይ ያው ከምዚ ንዓይ ኣቦይ ወጋሕታ ኢሉ ወጊሕለ ኢሉ ተቐሚጡ ከምዚ ዓይነት ነገር ኣጋጢሙ እኳ ዋላ ተረኹ ግን ዝናሃዝና ትግራይ ተፈጠረ ነገር መዓት ድሕሪ ጦርነት መዓት ወጋሕታ ዝበሃላ መዓት ሰላም ዝበሃላ ሽማት ወፂአን እየና ሙሉእ ገይርዎ። ካልኦት ከምዚ ከማየ ደጊመን ኣብ ተወለዳሉ ሰዓትስ ከምዚ ዓይነት ስምዒት ተሰሚዕዎም ንሕልፉ ሰባት ክህሉ ኣይደሊ ብሓቂ። ማለት ኩሉ ግዜ ህራስ ምስ መሓዙተይ ኣብዚ እኒአው ብጣዕሚ እየ ዝፈትየኩም ብፆተይ ኩልኹም ደጀን ዝፈትየኩም ኢና። ኣብዚ ደጀን ደጀን ግንባር ኢኹም እኒአኹም። ደጀን ግንባር ኢኹም እኒአኹምና። ኣነ ዝበሎ እዚ ኣጋጣሚ ዕድል ኮይኑ ምስ ዓመት ተታሒዙ ስለናገለኹም እምበይ ናይ ኩልኹም ስምዒት ምዃኑስ ይፈልጥ እየ። እዞም ምሳይ ዘለኹም መቃልስተይ ሰሙ፣ ፊሊ፣ ሩት፣ ዳኒ ኩልኹም እና ቀፃሊ ንስኹም ለ ከምዚ ኣነ ልምነዮ ስለ ትምነዮ ዋጋ መስዋእትኩም ዋጋ ደምኩም ዋጋ ቃልስና ርኢና ሙሉእ ወጋሕታ ኮይኑ ኣነ ዋጋ ሽመይ ኣብ ባዕለይ ኣነ ኣቦይ ስለውፀለይ ሽም ባዕለይ ተደጊሙስ ዝሐሸ ሙሉእ ብርሃን ከም ንርኢ እየ ተስፋ ዝገብር። እውነት ብጣዕሚ ኣነ በቃ ህይወተይ ብጣዕሚ ካብዞም ክበላሸዩ ዝገብሩ ኣሎ ናይ የለና እዚኦም ኩነታት ትግራይና። ንኣጋጣሚ ጉዳይ ብሓቂ ከምዚ ኢልና ምውፃእና ሰብ ፅቡቓት ዘለና ይመስሎ ኩልኹም ኣብዚ ዘለኹም እምበይ ኮና ውሽጥና እንታይ ዓይነት ስቃይ ነሕልፍ ከም ዘለና ንፈልጦ ኢና። ካብ ተኸታተሊ ዓለም ዓመታት ኣብ በረኻ ኣሕሊፍና ህይወትና ኣብዚ ሕዚ መፂና ከምዚ ኢሎም ምሳኹም ስለ ንሕለፉ ከም ሰብ ከምዚ ካሊእ ሰብ እንታይ ኢሎም ባይ ጥዒሙሎም ድዩ ገለስ ንብል ነርና ኢና እናባኒና። ለካ ከምዚ ዓይነት ቤተሰብ ስለለዎም ከምዚ ዓይነት ኣሕዋት ፈታዊ ስለለዎም እዮም ከምዚ ገይሮም ነኽብሩና። ንስኹም ትመስሉ ሰባት ኣሕዋት ቤተሰብ ብፆት ስለዝሃበኒ ፈጣሪ ብጣዕሚ እየ ለመስግን። ብጣዕሚ እየ ዝፈትየኩም። ብልሐሸ ህይወት ኣብ ልሐሸ ትግራይ ልሐሸ ናብ በዓል በርዘይ ባዕለይ ወፃኢ ሸፊነ ነኽብር ይገበረና። ብጣዕሚ እየ ዝፈትየኩም ማርያምን ካብ ልበይ። ለትመሉ ቁሪ። ከይብላዕና ይተርፎ እያ ዶ? እሺ። ሞራል። ኣብ ስራሕ ቦታ ተተኾነ ሓሸ ይኸዳ ከት ከት ፅንሑ እንደገና ሞራል ኣብ ባሕሪ። እኔለይ እኳ ከልሰኩም ድየ ማንካ ለለ ይመስለኒ። ጽሕ ባይ ሕሰብ። እሺ፣ ላዘ ክቆርሰኩም እዩ። ኣይ። ገዛ ክንወስድ ኢና። ሰምሃሪ ወዴት ናችሁ? ድሕሪ እዚ። ድሕሪ ካሜራ ነዋግዕ። ክኸልሰኩም ባለ ኩልኩም ናዘር። ራሽንኩም እያ። ናይለይ። ደጀን ስለመጻኹም ብጣዕሚ እየ ዘመስግን። ኣፈላላይ። እወ፣ ድሕር ካሜራ ክተልዒ። ዝረእወ። ማርያምን። ዋ፣ እሞ ኑር ተኾልስሊ እንዳ ፌዲት ለሊ። ደግመካ ለኣኻ ባ። ንስኻ ባ ደጀን ለግንባር ለያ። ኣኸ ሰብ። ኣይከዋኒነ፣ ኣይበላዕኻኒ። ትዝክሮ። ኣዮም፣ እኮ ቀረጻ ሒዝና ኢና ኢሉ። እስኻ ልኡ ትቐርጾ፣ እስቲ ላይ ቀርጸካ ተችግር እዩ። እስኻ ልኡ ትቕረጸ። የቀረጸካ ርእየ። መኣዝ በሊዑ ይፈልጥ ድዩ? ኣነ የለ ሰኑ። ወዲ ዶ ከፍ ክል ዶ? ሃውየን ንዓልኩም ኮኩም ድያ? እዚ ብዙሕ ገሊኡ ሰብ ብገጹ ይናገረኒ ኣሎ፣ እንድምታይ ሃምለዋ። ፊሌ። ሓደ ሓደ ሰባት ክልተ ርእሶም እኒአው እዮም። እሺ፣ ሓፍተይ ተጋዳሊት ዋዕሮ። እ? ኣስካና። እሺ፣ ኣቢ ሓፍተይ፣ ካብዚ ኩሉ ጋዕገልጠም፣ ካብዚ ኩሉ ከቢድና ፈተና ግዜታት ሓሊፍኺ፣ መዓልቲ ልደትኪ ንምዝካር እንኳዕ ኣብፀሐኪ። ጠንካራ ሓፍተይ ኢኺ። ንቐጻለ ብዙሕ ነገራት ከዓ ክንጽበዮ ነገራት እኒኦ። ጠንካራ ምዃንኪ ይፈልጥ እየ። ብዙሕ ነገር ምስ ጥንካረኺ ልኡል ምጥን ኣብ ካሊእ ደረጃ ከግንየኪ ትምኒተይ እዩ። ኩሉ ሰሰናዩ ኣብ ቅድሚት ይጽናሕኺ። ዝሓፍተይ የኽብረኪ፣ ይፈትየኪ እየ። ግርም ተቐቢሉ መዓልቲ ተወዲኡ። ተወዲኡ። በዓልቲ በርዝደይ ክምስሎ እየ ዝኾነ እዛ። ወዲኹም? መጀመርያ ንዓኻ ሮሚ ከምዚ ጌርካ ስለ ዘዘጋጀኻ የቐንየልና። ካብኡ ኣቤዋይ እንኳዕ ተወለድኺ ንኻልኣይ ግዜ ማለት እዩ። ኣብ በረኻ ዝፈልጣ ቆልዓ እያ። ትማሊ እውን ኢለየ ነይረ፣ ናይ ቃልሰይ ትርፊ ወይ ከስቢ እየ ዝብላ። እና ይፈትየኪ እየ፣ የኽብረኪ እየ። ጠንካራ ቆልዓ እየ ከምቲ ዳኒ ዝበሎ፣ ኣብ ልዑል ደረጃ በፂሕኺ ክርእየኪ ይደሊ እየ። ክትበፅሒ ኢኺ ከዓ እርግጠኛ እየ። እንኳዕ ተወለድኺ። ዘጋጠመኪ እንተሃልዩ ዘይትርስዕዮ። ኣብ በረኻ ዝበዝሕ ግዜ ብሓንሳብ ኮይና ኢና ንሕልፎ ነይርና። ኩሉ ሻዕ ኩሉ ሻዕ ንባዕልና ከምዚ እኮ ኮይኑ ነይሩ ንብሎ፣ ግን ኣብ ዛግር ትበሃል ዓዲ፣ ዓዲ ሃገራይ ሓሊፍካ ድነበረ፣ ኣብኡ እዛ ናይ መጨረሻ ውግእ፣ መስከረም 20 እያ፣ ኣይርስዓን ኩሉ ግዜ። በቃ እዛ ናይ መጨረሻ ተባላሸወትላ ውግእ ዘዝሰሓብናላ ግዜ ማለት እዩ። ቆረፃ ኣቲና ሻዕብያ። ካብኡ ኦረዲ በቃ መፂና መፂና ኢልና ተስፋ ቆሪፅና ከፍ ኢልና። ክንተሓዝ ዶ ባዕልና ዶ ህይወትና ሽት ንግበር ወይስ ንጉየ ዶ እናተባሃልና። ሰሙ ንጉየ በቃ፣ ኣነስ ደሓን፣ እሰ ግን ክልተ ቆልዑት ገዲፍክስ በቃ ዋላ ይውቅዐና፣ ስኢልና ነምልጥ ንሞክር ዕድልና ኢላትኒ። ኣይ ኖ ኖ፣ ክንጎይማ ይርእየና ኣሎ እዩ፣ ብድሽቃ ኩዐና እዩ፣ ስኢልና ንጸበ ይምጻእ። ቢያንስ ናይና ህይወት ጥራሕ ካብ ዝጠፍእ ናይ እውን ብግዝዑ ብሽንቱ ስሒብና ንዕኡ ቀቲልና ንባዕልና ምሟት ይሕሸና ካብ ንባዕልና ንሞት ብቻ ኢለያ ማለት እዩ። ካብኡ ኣጋጣሚ ብጣዕሚ ዝፈትዎ ቆልዓ ነይሩ ብጻይና። ብውሽጣ ውሽጢ ገይሩ ከምዚ ተቖሪጸን ምስ ሰምዐ፣ ንሕና ብቻ ኣይኮንናን ነይሮም እዮም፣ ቁሱላት ነይሮም ገለ። ብውሽጣ ውሽጢ ገይሩ መጺኡ መኪና ሒዙ ኣውጺእና፣ ወጺእና ማለት እዩ። ናብዚ በቒዕና። ናይ ሓሳብ እያ ግዛ ማይ ንገብሮ ናይ ሓሳብ እያ። ናይ ወላ ብዙ ገድል ጸድፍ ኢለ ብዙ ንጉ ኢና እንታይ። ላብ ምን ሽማባ? እሺ፣ ኣቢ ሓፍተይ መታዓቢተይ ኢላ ጓል ሰፈርና፣ ካብኡ ብፂተይ ኢላ። ካብዚ ኩሉ መከራ ወፂኺ፣ እንኳዕ ላብዚ ኣብቅዓኪ። ቀጻሊ ላብ ዝደልዮ ደረጃ በፂሕኺ ክርእየኪ ብጣዕሚ እየ ዝደሊ። ትፈልጢ ኢኺ፣ ስለ ብደንቢ ኩሉ ግዜ ይርኢ። መኻሪኺ እያ። ናማኒ ግን በቃ ኣብ ጽቡቕ ደረጃ በፂሕኺ፣ ኣበይ ትደልዮ፣ ኣበይ ዝደልያ ቦታ ኮይንኪ ክርእየኪ፣ ሃም ሓፍተይስ ብጣዕሚ ልምንዮ ምኞት ኢና። ኣበይ ሓፍተይ ኣብ ጽቡቕ ቦታ። ሓፍተይ ደጋጊምዋ። መንውሒት። እሺ፣ ኣቢ ሓፍተይ፣ ካብዘን ብፌስቡክ ዝፈልጣ ሓንቲ ደስ በሃሊት ቆልዓ እያ። እንኳዕ ተወለድኪ ዛምቤተይ። ጠንካራ፣ ጀግና፣ ብቻ ብጣዕሚ እየ ዘድንቐኪ። ንዓኺ ዝገልጹ ቃላት የብለይ። ጀግና ኢኺ ናናማን ዋዕሮ ኢኺ። ካብዚ ኩሉ ውግእ ተሪፍኺ፣ ልዚ ክቡር ዕለትኺ እንኳዕ ኣብፀሐኪ ዛምቤተይ። ደጊመ ደጋጊመ ርሑስ በዓል ልደት። ለዓመታ ለለ ናይ ባዕልኺ ልደት ለይኮነስ ናይ ደቅኺ ልደት ፍልይ ለብላ ማለት እዩ። ካብዚ ኩሉ ናይ ባዕልኺ ለይኮነስ ናይ ደቅኺ ልደት ነኽብረሉ ዓመት ይግበሮ ዛምቤተይ። ብድጋሚ እንኳዕ ተወለድኺ። ብጣዕሚ እየ ዝፈትየኪ ለለ። ንኣርሴናል ደጋፊት ስለዝኾነት እያ ትፈትየኒ። ኣዎ፣ ለለ፣ ንኣርሴናል ደጋፊት እያ። ኣይ፣ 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 ኣይ። ሕደግ መን እዩ? የለኸ፣ ያው ጠጠው ይላል አለ። ስፒች። ይኽእል ሞ፣ ይኽእል። ያው፣ ኣቢ ጓል ዓምዱ ኣድናቒትኺ እንድየ እሞ፣ እንታይ ድየ ክብል፣ ያው፣ እንኳዕ ተወለድኺ፣ ያው፣ ጽቡቕ ይምነየልኺ። እና ኣብ ፌስቡክ እየ ዝፈልጣ ነይረ። ኣጋጣሚ ኢና ለለ፣ ኣብ ፌስቡክ ላፈለጥኽዋ ነይረስ፣ ደስታ እያ ፋይጣትና። ዓርካ እያ ደስታ፣ እዚ ኣጋጣሚ እዚ ወሊዳ እያ። ብሲታለ ዓርካ ለያ እሳ እያ ፋይጣትና እና። እሺ። እሺ። እና እንታይ ድየ ክብል ደልየስ፣ ሓደ ሓደ ግዜስ ከምዚ ብጣዕሚ ይስምዐኒ እሞ፣ ዝስምዐኒ ምኽንያት ለስ ትፈልጦ እያ፣ የዋግዓ እየ። ከምዚ ኣብ ኩልና ለሎ እዩ፣ ኣብ ሕድሕድ ገዛ ለሎ እዩ፣ ለጋጠመ ነገር እዩ። ካብስ ዝኾነ ግዜ ኣይርስዖ እዩ፣ ስቶሪስ ኣብ ሱቕ ለሎ መሰቕሰቕ ኢለስ፣ ዝኾነ ደቢርኒ ፎቶስ ኣእትየ ነይረ። ካብስ ኩሉ ሰብስ ብዙሕ ሰብ ዝበዝሕስ ስሒቑ እዩ። ካብኡ እሳስ እና ንብዓት ኢሞጂ ገይራ እናስ፣ ካብስ ብሃመይ ተርጒምክዮ ግዛዕ ኢለያ። ካብኡ ብሓዘን ኢላትኒ። ሻዒት ለ ሓዚነ፣ ውሽጠይስ ሓዚኑ እዩ ተሰሚዕኒ ነይሩ እና፣ ሻዒት ብዙሕ ኣዋጊዓትኒ። ማለት ሓዘንስ ኣብ ኩልና ሃም ለሎ፣ ክሓዝና ሃም ለይሊ፣ ክጥንክር ሃም ለይሊ እና ብዙሕ ነገር መኺራትኒ። እሱ ኣይርስዖይ። እና ክብላ ልደሊ ለለ እዚ መስቀል ተላኢኽንሲ እስከ ከዚ እኒያና ወሲዳትለያ እኒያ። መስቀል ይምልስለይ ክብል ይደሊ። ያው ንቐጻሊ ጽቡቕ ይምነየልካ። በቃ ሰሰናይ ይጽናሕኪ ኣቢ ሓፍተይ፣ ፈትየኪ እየ። ቀኒለይካ። ቤተክርስትያን ክትሰርሒ። ኣረ፣ መን እዩ ተረኛ? ወይኔ። እንታይ ዝገብረኩም ኣነ? ሕዙና ሒዝና። እንታይ? እወ። ሒዝና። እወ። ናብ እንታይ ድያ ነይራ? ርክብ ሒዙ ይኹን ክብል ነይርካ ኣርሚ ሰለስተ። ጥቅም እዩ ምናምን ይለሃል። ባይዘወይ ተእምን ነይራ፣ ነግረኩም ሞያኣ ማለት እዩ። ምሳና ልሃለይት። እወ፣ ቅድሚ ኮማንዶ ምዃናስ ጥቕመኩም እዩ፣ ገዝአኩም እዩ ግዛላለ። ከቢድ ዶ? እና እንታይ እየ ክብል ደልየ? እወ፣ ኣነ ኣቤይ ንፋርጠሉ ያው ኣርሚ ሰለስተ ልሃለና እዩ። ኣብ ዓዲ ኣምሓራ ግን እያ እኒኹ ቅድመይ ነይራ ኣብ ኣሃዱ ማለት እዩ። ካብኡ ቀፂላ ተፈላሊና፣ ያው ትፍክረለይ እንደውም ነይራ ኮማንዶ ትምልመል ከላ፣ ያው ኣራት ኪሎ ተኣቲናስ ኣየእተወኩም እየ ኣነ። ከም ኮማንዶ ኮይና ዓጃቢት ክትኾን ኣራት ኪሎ ምናምን ማለት እዩ። ኣየእተወኩም እዩ ግዛዕ ኢላ ኣብ ንምለስ ለይመሰላ። እና ኣቢ ሓፍቲ ይኾና ስምዕኒ። እንኳዕ ተወለድኪ፣ ብጣዕሚ እየ ዝፈትየኪ። ያው ከም ብፂት ክላ ከም ሓፍቲ ክላ ኣብ ኩሉ እኒኤና ኢና። ያው ምግዳል ላይ ብሓዲና ነይርና። ቅድሚ ኣርሚ 50 ምዃንኪ ያው ኣሰላም ግዜ ኮይና ለኒ ኢኺ ትሰርሒ ኣለኺ፣ ጠንካራ ኢኺ። እና ህይወት ኩሉ ተሳኻዕ ክኾነልኪ ካብ ልበይ ልምንየልኪ። እንኳዕ ተወለድኪ ዝሓፍቲ። ኮነኒ ወደ። ምን የተርኛ? እሺ። ኣባ እንኳዕ ተወለድኺ። እንኳዕ ናብዚ በጻሕኪ። ያው ኣቢ ኣነ ልፈልጣ፣ ቲቢኤስ ልፈልጣ። ያው ምርጥ መሳርሕተ እያ። ካብ ኣብ ስራሕ በቃ ኣግንየዮም እየ ልብሎም ምርጥ ምርጥ ሰባት ሓደ ኣቢ እያ። እና ኩልኹም ኣብዚ ከምዚ ስለተኣከብኩምለ ደስ ኢሉኒ። ስለ ኣኽቢርኩም ኩልኹም ልመጻኹምለይ። ይቐድመና። ኣባይ ዋይ ርስዐ። እዚኣ ኣምፂኤልኺ ነይረ። ንኹሉ ስጦታ ሒዘ መፂኤልኺ ነይረ። ናብቲ ላዕሊ ክተቐበልኒ። ኣነ ካብ ዝፈልጦም ሰባት ብጣዕሚ ነውሐ ሰብ እዩ። ናብ ማሊክ ነዊሕ ሰብ ይፈልጥ እዩ። ተቐበልኒ። ትምለስ እያ። ባዕልና መወዳእታ ኮንካ። ወይኔ ታይ፣ እሺ። ሲያስፈራ ግን። ፈሪሐ ማርያም። ልጀምር? ፈሪሐ። እሺ፣ ኣቤ እንኳዕ ተወለድኪ። ብጣዕሚ እየ ዝፈትወኪ፣ ትፈልጢ ኢኺ። ካብኡ ኣነን ኣቤን እውን ኣብ ቲቢኤስ ኢና ተፋሊጥና እና መጀመርያ ሓዳሽ ኮይና መፅያ ደፋር እያ ነይራ። የስታውስ እየ። ኣነ ሃፍቶም፣ እሳ ኮፍ ኢልና እንዳዋጋዕና፣ ዋላ እዚኣ ትቆርፃ ኢኻ። ድፍረታ ብጣዕሚ ዝፈተኹላ ማለት እዩ። እና ትፈልጥ ዶ ኣይትፈልጥን ኣይፈለጥኩን። እና ሃፍቶም ኣቦኣ እኮ ተጋዳላይ እዩ፣ ከለ ይበሃል ምናምን ነገር ኢልዋ። እና ውይ ምናምን ኢላስ ፅርፍ ኣቢላቶ ነበራ። እና ናይ መን እያ ደፋር ምናምን ኢላ። ካብኡ ግን ድፍረታ ምናምን ፈትየላ እና ኩሉ ግዜ ኣብ ፌስቡክ ትፅሕፎ ነገር ተጋደልቲ፣ ተመዛበልቲ ምናምን ትብሎ ነገር ብትኽክል እዩ፣ ናይ ብሓቂ እዩ። ኣነ እውን ብቐረባ ስለ ዝፈልጣ ማለት እዩ። እና እሱ ነገር እሱ ብትኽክል እዩ፣ በቃ ህዝባዊት፣ በእውነት ህዝባዊት ኢለካ ኣለኹ። እና ንህዝቢ ብትኽክል እያ ትቑርቆር። ንደቂ ኣንስትዮ፣ ኣብ ደቂ ኣንስትዮ ዝበጽሕ ነገር ብትኽክል እዩ ዝስምዓ። ናይ ካሊእ ሰብ ሕማምስ ናታ ሕማም እዩ እና ምሳኺ ዘሕለፍክዎ ናይ ስራሕ ግዜ ኣብ ህይወተይ ኣሕሊፈዮ ኣይፈልጥን ምስ ካሊእ ሰብ። በእውነት ሆስት ምግባር፣ ኣይ፣ ናይ ጋዜጠኝነት ሆስት ምግባር፣ ሰንበት ሰንበት ኣትዩ ፕሮግራማት ምምራሕ ኣነ ብጣዕሚ ዘጽለአኒ ስራሕ እዩ ነይሩ። ምስ ካሊእ ሰብ ለ ካሊእ ግዴታ ኮይኑኒ ነይረ ዝኣቱ ስራሕ እዩ ዝኾነኒ። እንታይ እየ ኣዋጊዐ ዝወፅእ ነይረ ዝብልና ምስ ኣቤ ክኾን ከለኹ ብትኽክል ደስ ኢሉኒ ሰሪሐ ገዛ ኢለስ ሰንበት ኮፍ ኢለስ ንባዕለይ ኢለስ የዝናንየኒ እዩ ነይሩና። ንስራሕ ዘለኪ ነገር መጀመርያ ኣትያ ወርሒ ዘይኮና እያ ፕሮግራም ባዕላ ሰሪሓ። ኣነ 3 ዓመት ኣብ ጋዜጠኝነት ሰሪሐ ኤዲቲንግ ኣይኽእልን ነይረ። ፕሮግራም ኮንቴንት ምድላው እምበር ከምዚ ኤዲት ምግባር ምናምን ኣይኽእልን እና ወዲያው እያ ናብቲ ስራሕ ኣትያ እና ዕረክታ ለ ኩዕሶ ምናምን ዝፃወቱ ንሜሪ ክነግሩና ከለውስ ብጣዕሚ ጎበዝ ኩዕሶ ተፃዋቲት እያ። ጋዜጠኝነት ላይ ብደንቢ ጎበዝ ጋዜጠኛ እያ እና ሰብ ኣብ ዝኣተወሉ ዓውዲ በቃ ጋዜጠኛ ተኮይኑ ጎበዝ ኩዕሶ በቃ ጎበዝ እንታይ እዩ ዝበሃል? እወ፣ ዕዉት ክኾን እኒአዋ። እዚ ናተይ ሓሳብ እዩ። ዝኾነ ነገር ተሒዘስ ብዝተኽኣለኒ መጠን ይፅዕር እየ እና እሱ ነገር እሱ ኣብ ኣቤ ርእየዮ ኣለኹ። ካብኡ ብጣዕሚ እየ ዝፈትወኪ። ዘይርስዖ ነገር ድማ ብሓደ ኮይና ዝኾነ ስራሕ ንሰርሕ እሞ ኣብ ማእኸል ሰባት ንሓሚ ኢና። እከለ ተሰሪሕዎ ኣይ ከበላሸወልና እዩ ምናምን ኣነ እየ ድማ ዝብል ቀንጠብጠብ ዝብል ኣነ እየ። ቢሮ ኣትያ ፀዊዓ ተርእዮ። ንዓ እንታይ ትብለካ ከም ዝነበረት ስማዕ ምናምን እንዳበለትና። እና እሱ ነገር ኣይርስዖን። ካብኡ ምስ ኣቤ ክኾን ከለኹ ምጥንቃቕ ጀሚረ። በቃ ናይ ሰብ ሽም ኣየልዕል እዩ ማለት እዩ። እና ብጣዕሚ እየ ዝፈትወኪ። እንኳዕ ተወለድኪ። ቀጻሊ እውን ምሳኺ ብሓደ ተዝሰርሕ ደስ ይብለኒ። ደስ ዝብል ግዜ ኢና ኣሕሊፍና ብትኽክል ማለት እዩ። እና ነባር መሳርሕተይ። እንኳዕ ተወለድኪ ኣቤ። My love። ያው ኣብኡ እናሃለኹ ኣነ ቲቢኤስ ቲቪ ብጣዕሚ ከመስግኖም ካብ ዝደሊ ስራሕ ሓደ እዩ። ድሕሪ በረኻ ዕድል ካብ ኣግንኽዎ ማለት ኢለ ይፈልጢ። ግን ብፍላይ ከዓ ኣቤል ጉዕሽ ብእውነት ማለት ኣነ ከምዚ ሓደ ሓደ ብዙሕ ተጋዳላይ ትግራይ ድሕሪ በረኻ መፂኡ ብዙሕ ነገር ህይወቱ ኣላሹ ስራሕ የብሉ ብዙሕ ነገር ኢሉ እዩ። ንዓይ ግን ኣቤል ካብ ዜሮ ልዒሉ ትኽእሊ ኢኺ ዓቕሚ እኒአኪ እዩ ንዒ ስርሒ ኢሉ ኣብ ቲቢኤስ ብባዕሉ በዓልቲ ስራሕ ክኾን ሰብ ክፈልጥ ዘይፈልጦ ሞያ ዓቕሚ እኒአኒ ድዩ ኢለ ክሻዕ ዝሓስብ ገይሩ ኣብዚ ደረጃ ከብፅሕ ዝገበረኒ ዘጋጣሚ ኣቤል ጉዕሽ ካብ ልበይ ብጣዕሚ እየ ነመስግኖ። ሃም ሰብ ድሕሪ በረኻ ሰብ ንዓለይ ስራሕ እኒአኒ ኢለ ተረጋጊዐ ህይወተይ ክመርሕ ዝገበረኒ ሰብ ስለኾነ እና ካብ ብጣዕሚ ዝፈትዮም ስራሕቲ ለ ቲቢኤስ ቲቪ ኩሎም መሳርሕቲ ብጣዕሚ እየ ፈትዮም። ከምዚ ኢለ ዝሐሸ ቆልዓ ክኾን ዝገበረትኒ ወሪድኒ ምንም ዘይፈልጥ ብስሩ ኣብ ሚድያ ክረአ ኢለ ሓሲበ ዘይፈልጥ ነበርኩ ለ ኣብ ጎነይ ኮይኖም ዝሓገዙኒ ኩሎም ፍልይ ኢለ ብዙሕ ስራሕቲ ምስ ናይል እየ ሰሪሐ። ብዙሕ ፕሮግራማተይ ምስ ናይል እዮም እና ከምኡ ዓይነት መሳርሕተይ ስለሆንኩ ብጣዕሚ እየ ዘመስግን። ኣምሃርኛ ብዙሕ ግዜ ትጋገ እያ ኣብ ኢንተርቪው ይትረኣየ ብርጉዳ ገለ ኣብ ኖርማል ቀረፃታት ገለ ይሓልፍ እዩ ኣይቆረፅን። እና ከምኡ ዓይነት ስራሕ ምሳኺ ስለ ዘሕለፍኩ ብጣዕሚ እየ ደስ ዝለኒ፣ ብጣዕሚ እየ ለኽብረኪ፣ ብጣዕሚ እየ ዝፈትየኪ ናይለይ። ንዓና ቴሌቪዥን ንጅምር። ኣቢዋይ። መልቀቂያ።